ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ንኹልኻትኩም ኣብ ርሑቕን ኣብ ቀረባን ዘለኹም ኣሕዋተይን ኣሓተይን ኣቦታተይን ኣዴታተይን ሰላም እብለኩም ኣለኹ። እግዚኣብሔር ብኹሉ ወገን ሰናይ እዩ። ብኹሉ ወገን ከዓ ሰላም ክህበኩም እምነ። እምበኣር ኣብ ዝሓለፈ ዝጀመርናዮ ኪዳን ናይ ኣምላኽ እምበር ናይ ሰብ ኣይኮነን ብዝብል ካልኣይ ክፋል ካብ ቃል ኣምላኽ ክንርኢ ኢና። ድሕሪ እዛ ስብከት እዚኣ ኣብቲ መወዳእታ ሓደ ደቂቕ ክተርፎ ከሎ ንሕሙማት ክጽሊ እሞ ዝሕመኩም ብእምነት ከም ትፍወሱ እመኑ። እግዚኣብሔር ብሓቂ ንዝደልይዎ ብምሉእ ልቦም ካባኻ ወፃኢ ካልእ መፍትሒ የብለይን ኢሎም ብምሉእ ልቦም ንዝመፁ፣ ደሓን እዝስ ኣነ ዝኽእሎ እየ ዝብሉ ዘይኮነስ ክሓዊ ይደሊ እየ ዝብሉ እግዚኣብሔር ቀረባ እዩ። እታ እምነትና ብመጠን እቲ ንኣምላኽ ምድላይና እያ እትዓቢ። ስለዚ ብምሉእ ልብኹም ተዳለዉ እሞ ክትፍወሱ ኢኹም። ስም የሱስ ክርስቶስ ኣብ ልዕሊ ኩሉ በዓል ስልጣን ስለ ዝኾነ። ምኽንያቱ ኣብ ወንጌል ዮሃንስ ምዕራፍ 14 ፍቕዲ 14 ብስመይ ገለ ነገር እንተሓተትኩም ወይ እንተለመንኩም ኣነ ክገብሮ እየ ስለ ዝበለ፣ ብእምነት ጸሊና እንሓቶ ዘበለ ከም ንረክብ፣ ንሱ ድማ ከም ዝገብሮ ተስፋ ሂቡ ስለ ዘሎ፣ ኣብዚ ቃል እዚ ደው ኢልኩም ተጸበዩ። እምበኣር ናብ ትምህርትና ክንሓልፍ ኢና። እግዚኣብሔር ክምህረና ክንጽሊ ኢና። ቅዱስ ኣቦ፣ በዛ ሰዓት እዚኣ ክብሪ ንህበካ ኣለና። ደው ኢልና ኣብ ቅድሚኻ፣ ኣብ ቅድሚ ህዝቢ ከነገልግል ምሕረት ካባኻ ስለ ዝኾነ እሞ፣ ካብ ዘለኣለም ንዘለኣለም ነቲ ክቡር ስምካ እባርኽ ኣለኹ። እግዚኣብሔር ኣምላኽ፣ ሕጂ ድማ በዛ ሰዓት እዚኣ ብዛዕባ ኪዳን ክንምሃር ከለና፣ ኣብዚ ናይ ኪዳን ትርጉም ዝሰሓተሉ፣ ኣብዚ ሰብ ደድሕር ጥቕሙ ርእሱ ዝኸደሉ፣ እግዚኣብሔር ኣምላኽ፣ እንሆ ደድሕር ገንዘብ፣ ደድሕር ፍትወቱ ዝኸደሉ ኪዳንካ ኣጽኒዕና ምሓዝ ክንክእል፣ ብዛዕባ ኪዳን ዘለና ምርዳእ ድማ ከምቲ ንስኻ እትርድኦ ብፍርሃት ክንሕዞ፣ ሎሚ ንነፍሲ ወከፍ እግዚኣብሔር ኣምላኽ እንሰምዕን እንዛረብን ዘበልና ክትድግፈና ይልምን ኣለኹ። ስለ ትረድኣና ድማ ተመስገን። ዝንስሑ ክንስሑ፣ ዝምለሱ ክምለሱ፣ ዝዕረዩ ክዕረዩ፣ ኣብ ኪዳን ጸኒዖም ዘለዉ ድማ እግዚኣብሔር ኣምላኽ ንኪዳኖም ምሕላው ክኽእሉ ኣእምሮ ክትባርኽ፣ ምስትውዓሎም ክትባርኽ ብሽም የሱስ እጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። ኪዳን ናይ ኣምላኽ እምበር ናይ ሰብ ኣይኮነን። ኪዳን እግዚኣብሔር እዩ ጀሚርዎ እምበር ሰብ ኣይኮነን። መውስቦ ኣብ መንጎ ኣዳምን ሄዋንን ብኣምላኽ ተሰርዐ እምበር ስርዓት ሰብ ኣይኮነን። ስለዚ እግዚኣብሔር ድማ ካብ መጀመርታ ክፈጥር ከሎ ሓደ ሰብኣይ ምስ ሓንቲ ሰበይቲ እምበር ሓደ ሰብኣይ ምስ ብዙሓት ኣንስቲ ወይ ብዙሓት ኣንስቲ ንሓደ ሰብኣይ ኣይኮነን። ዘመን ኣምጽኦ ድሓር ሰብ ምስ ዓለወ ኣብ ዘፍጥረት ምዕራፍ 4 ቃኤል ካብ ገጽ እግዚኣብሔር ምስ ወፀ ከም ድላዩ ዝመላለስ ሰብ ሽዑ እዩ ክልተ ኣንስቲ ከእቱ ከሎ ንርኢ። ስለዚ ካብ እግዚኣብሔር ዝወፀ ሰብ ጥራይ እዩ ከምኡ ዝገብር። እንታይ ድኢሉ ኣብ ዘፍጥረት ምዕራፍ 4 ቁጽሪ 16፣ ቃኤል ድማ ካብ ቅድሚ እግዚኣብሔር ወፀ እኳ እዩ ዝብል ዘሎ። ኣብ ምድሪ ኖድ ከዓ ኣብ ምብራቕ ኤደን ተቐመጠ ይብል ኣሎ። ስለዚ ካብ እግዚኣብሔር፣ ካብ ቅድሚ ኣምላኽ፣ ኣብ ቅድሚኡ ካብ ምምልላስ ምስ ወፃእኻ ኢኻ ከም ድላይካ ትኸውን። ኣብርሃም ካብ ሳራ ናብ ኣጋር ምስ ኣተወ ብመንገዲ ሓሳቡ ስለ ተመላለሰ ኣብ ምዕራፍ 16 ሳራ ኣነ እግዚኣብሔር ማህፀነይ ዓፂኒ እሞ ብኣኣ እንተተፋሬኹሲ ናብዛ ገረደይ ናብ ኣጋር እቶ ኢላቶ። ክገብሮ ዘይግብኦ ተስፋ ሂብዎ ነይሩ። ኣብ ዘፍጥረት 15 ብኣኣ ከም ዘፍርዮ ብሳራ ተስፋ ሂብዎስ ንዕኡ ዘንጊዑ ንሓሳብ ሰብ ስለ ተቐበለ ናብ ኣጋር ብምእታው እግዚኣብሔር ኣይተሓጎሰሉን እሞ ድሕሪ 23 ዓመት ስቕ ምባል ኣብ ምዕራፍ 17 እግዚኣብሔር ኣብርሃም ኣነ ኩሉ ዝኽእል ኣምላኽ ደይኮንኩን፣ ኣብ ቅድመይ ተመላለስ ፍጹም ከኣ ኩን ክብሎ ከሎ ንርኢ። ስለዚ ካብ ቅድሚ እግዚኣብሔር ዝወፀ እዩ ከም ድላይ ዝመላለስ። እምበኣር ካብ ቃል ኣምላኽ ወፃኢ ዝነብር ሰብ ድማ ንቃል ኪዳን ከም ምንም ነገር ከም ዘይኮነ ገይሩ ይርኢ። ስለዚ ኪዳን ክጸንዕ ዝግብኦ ምዃኑ፣ ለበዋ ምዃኑ ኣብ ዝሓለፈ ግዜ ርኢና ነርና። ዘይጥለም ለበዋ ምዃኑ ኣብ ዕብራውያን 9ይ ምዕራፍ ካብ ፍቕዲ 16 ክሳብ 17 ሸለል ክንብሎ ዘይግብኣና ጽኑዕ ከም ዝኾነ፣ እንደገና ድማ ማሕላ እምበር ኮንትራት ክሳዕ ዝጥዕመኒ ከም ዘይኮነ ድማ ርኢና ነርና። ስለዚ ርእስኻ እትውፍየሉ፣ ርእስኻ እትህበሉ፣ ዋጋ እትኸፍለሉ እምበር ከም ስምዒትካ እትመላለሰሉ ኪዳን ከም ዘይኮነ ቅድሚ ሕጂ ሓቢረ ኣለኹ። ስለዚ ኪዳን ዝመስረተ ኣምላኽ እምበር ሰብ ከም ዘይኮነ ደጊመ እዛረብ ኣለኹ። ኪዳን ኣምላኽ ምስ ኣዳም ዝኣተዎ፣ ኣዳም ኪዳን ከም ዘፍረሰ፣ ኪዳን ክበሃል ከሎ ኣብ መንጎ እግዚኣብሔርን ኣብ መንጎ ኣዳምን ሓደ ትእዛዝ ቃል ሂብዎ ነይሩ እሞ፣ ስለዚ ኣብ መንጎኻ ዘራኽብ ቃል ጌርካ ኪዳን ትገብር ማለት እዩ። ካብዚኣ ምስ ትበልዕ መዓልቲ ሞት ክትመውት ኢኻ እሞ ካብታ ክፉእን ጽቡቕን እተፍልጥ ኦም ኣይትብላዕ ኢልዎስ ብኣ ብሄዋን ኣቢሉ ስለ ዘፍረሶ ድማ ኪዳን ኣፍሪሱ ይብለና ኣብ ሆሴዕ። እዚ ቃል እዚ ኣብ ሆሴዕ ተጻሒፉ ኣሎ። እግዚኣብሔር ተመስገነ ይኹን። ኪዳን እሙን ክኸውን ከም ዝግብኦ፣ ክሳዕ ሞት ክጸንዕ ከም ዝግብኦ ርኢና ነርና። እግዚኣብሔር ብኪዳኑ እሙን ከም ዝኾነ ኣብ 2ይ ጢሞቴዎስ ርኢና ነርና፣ 2ይ ምዕራፍ ቁጽሪ 13። ንሕና እንተኸሓድናዮ ንሱ ግና ርእሱ ክኽሕድ ኣይክእልን እዩ እሞ እሙን ኮይኑ ይነብር ይብለና። ኣይክሕድን እዩ፣ ኣይጠልምን ኢኻ እግዚኣብሔር። ስለዚ ይብል ኣለኹ፣ ኪዳን ብምርጫ ኣይፈርስን እዩ። ኪዳን ብኹነታት ኣይጥለምን እዩ። ኪዳን ድማ ኣታሊልካ ክትልውጦ ኣይትኽእልን ኢኻ እሞ ኪዳን ብምትላል ወይ ብጉርሒ ኣይጥለምን እዩ ወይ ኣይልወጥን። እግዚኣብሔር ተመስገን ይኹን። እምበኣር እግዚኣብሔር ንደቂ እስራኤል ምስኦም ኪዳን ከም ዝኣተወ፣ ኪዳን ግዝረት ከይተረፈ ኣብ ዘፍጥረት 17 ፍቕዲ 13 ሂብዎም እዩ። ምልክት ክኸውን። ስለዚ ምልክት እዩ፣ ምልክት ኣለዎ። ስለዚ ኢና ምልክት እውን ኣብ ኣጻብዕትና እንገብር። ንዕኡ እናረኤናሲ በዛ መዓልቲ እዚኣ ምስ ሰበይተይ፣ ንሳ ድማ ምስ ሰብኣየይ ኪዳን ዝኣተኸሉ እናበለት እትዝክረሉ ምልክት እውን ንገብር ኢና። ስለዚ ምልክት እዩ። እግዚኣብሔር ተመስገነ ይኹን። ብደም ከኣ እዩ ዝጸንዕ፣ ክሳዕ ሞት ከኣ እዩ ዝጸንዕ። ስለዚ ብዘይ ሞት እንተ ደኣ ኪዳን ኣፍሪስና፣ እቲ ዘፍረሰ ዘማዊ እዩ፣ እታ ዘፍረሰት ድማ ዘማዊት እያ። ስለዚ ኣብ ማቴዎስ ካብ መጀመርታ ከመይ ከም ዝነበረ ብዛዕባ ኪዳን ተዛሪቡ እዩ ጎይታናን መድሓኒናን የሱስ ክርስቶስ። እሞ እቲ ቃል ጎይታ ተዛረቦ ምስ ተዛረበ እቶም ሰማዕቲ ዋ እሞ ኪዳን ከምዚ እንተኾይኑሲ ኣይከኣልን እዩ፣ ይትረፈና ዓይነት። ዋ ከመይ ገይሩ ይተርፈኩም ኢልዎም ከኣ እሱ። ክተርፈኩም እንተ ደኣ ኮይኑ ካብ ምንዝርና እትርሕቅሉ ምኽንያታት ክህሉ ኣለዎ። ካብ ምንዝርና ዝርሕቁ ድማ ሰለስተ ዓይነት ሰባት ጠቒስዎም ኣሎ። ስለዚ ጽሕፈት መፍትሓ ሂቡ ከፋንዋ ሙሴ ኣዚዙ እዩ፣ "ንስኻ ኸ እንታይ ትብል?" ምስ በልዎ፣ "ኖ፣ ሙሴ ብሰሪ ትሪ ልብኹም እዩ እዚ ዝኣዘዘኩም፣ ተረርቲ ልቢ ከም ፍቓድ ኣምላኽ ክመላለሱ ዘይመረጹ፣ ብሓሳብ ልቦም ክኸዱ ዝደልዩ፣ ከማርጹን ከቃይሑን ከም ድላዮም ከም ፍትወት ስግኦም ክኸዱ ዝደልዩ፣ ዋጋ ክኸፍሉ ዘይደልዩ ምዃኖም ምስ ረኣየ፣ እሞ ኸዓ ብዓመፅ ነቲ ኺዳን ጉልባብ ገይሮም ከታልሉ ስለ ዝረኣዮም፣ ኣብቲ ድኹም ኣካል ማለት ኣብታ ሰበይቲ ድማ እዚ ዘይበሃል ዓመፅ ከውርዱ ምስ ረኣየ፣ ዝሓይሽ መፍትሒ ክገብረሎም ተገዲዱ እምበር፣ ካብ መጀመርታ ከምኡ ከም ዘይነበረ ጎይታናን መድሓኒናን የሱስ ክርስቶስ ኣብ ወንጌል ማቴዎስ ምዕራፍ 19 ተዛሪብዎ ኣሎ። ስለዚ ካብ ቁፅሪ 3 ክሳብ 12 ዘሎ ከንብቦ እሞ ከምዚ ይብል፣ "ፈሪሳውያን ሰብኣይሲ ነታ ሰበይቱ ብዝኾነ ምኽንያት ክፈትሓ ዶ ተፈቒድሉ እዩ?" ኢሎም ክፍትንዎ ናብኡ መፁ። መሊሱ በሎም፣ "እቲ ካብ መጀመርታ ዝፈጠረ፣ ካብ መጀመርታ ትብል ካብ ዘፍጥረት ከምፅኣ ስለ ዝደለዩ፣ ምኽንያቱ ዘፍጥረት ብእብራይስጢ ናይቲ መፅሓፍ መፀዊዒኡ መፅሓፍ መጀመርታ እዩ ዝበሃል። ብእንግሊዝኛ ጀነሲስ ማለት ዝተጀመረ ማለት እዩ፣ መጀመርታ ማለት እዩ። ምኽንያቱ ዘፍጥረት ምዕራፍ 1 ፍቕዲ 1 ብመጀመርታ ድማ እግዚኣብሔር ሰማይን ምድርን ፈጠረ ስለ ዝብል መጀመርታ ዝብል ቃል ዝጅምር ኣብ ዘፍጥረት እዩ። እምበኣር ካብ መጀመርታስ ከምኡ ይነበረን። እቲ ካብ መጀመርታ ዝፈጠረ ንሱ ድማ ኣምላኽ ሰብኣይን ሰበይትን ገይሩ ፈጠሮም ድማ ኢሉ ቅፅል ኣቢሉ ኣብ ካልኣይ ምዕራፍ ፍቕዲ 24 ኣብ ዘፍጥረት ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ከዓ ይጣበቕ፣ ክልቲኦም ሓደ ስጋ ይኾኑ። ከይገደፈ ሰብ ኣቦኡን ኣዲኡን ምስ ሰበይቱ ክጠብቕ ኣይክእልን እዩ። ኣብ ትሕቲ ወለዱ እናተመሓደረ ናቱ ምምሕዳር ኣብ ትሕቲ ወለዱ ከዓ ብወለዱ እናተመርሐ ናይ ገዛእ ርእሱ ምስ ሰበይቱ ሓደ ሓሳብ ኮይኑ ክዓይ ኣይክእልን እዩ። ኪዳን ማንም ክኣትዎ ካብ ደገ ኣይግባኣን እዩ፣ ዋላ ኣቦን ኣደን። ንምኽሪ፣ ንፅቡቕ ምኽሪ፣ ንምህናፅ፣ ንዝበለፀ ክትዛረብ ትኽእል ትኸውን። ብዛዕባ ሓዳሮም ነቐፌታ እናምፃኻ እቲ ሓደ ኣብቲ ሓደ ክዛረብ ግን መርገም እዩ። ስለዚ ደጊም ኢሉ ሓደ ስጋ እዮም እምበር ክልተ ኣይኮኑን። እቲ ምጥባቕሲ ሓደ ምውህሃድ እዩ ዘመልክት። ነቲ ኣምላኽ ዘጋጠሞ ሰብ ኣይፍለዮ። ስለዚ ብኺዳን እግዚኣብሔር ኣጋጢምዎም እዩ። ስለዚ ኪዳን ናይ ኣምላኽ እዩ። ቀፂሉ እንታይ ኢሉ? ንሳቶም ስለምንታይ ደኣ ሙሴ ፅሕፈት መፍትሒኣ ሂቡ ክፈትሓ ኣዘዘ በልዎ። ንሱ መሊሱ ብሰሪ ትሪ ልብኹም፣ ብሰሪ ትሪ ልቦም ክንዲ ዝብል ኣብቲ ዘመን ሙሴ ዝተገብረስ ቀጥታ ነቲ ህዝቢ ብሰሪ ትሪ ልብኹም ክብሎ እንከሎ ዋላ ነቶም ኣምፃእቲ ሕቶ ንርኢ ኣለና። ሎሚ እውን ብሰሪ ትሪ ልብኹም ኢኹም ምፍታሕ ኣንስትኹም ትገብሩ። ወይ ሰበይትኻ ትፈትሕ እንተኾንካ፣ ሰብኣይኪ ትፈትሕ እንተኾንኪ ብሰሪ ትሪ ልቢ እዩ። እምበኣር ምፍታሕ ኣንስትኹም ፈቐደልኩም፣ ካብ መጀመርታ ግና ከምኡ ኣይነበረን ኢሉ። ኣነ ግና ኢሉ ብስልጣን ይዛረብ ኣሎ ጎይታ የሱስ። ትፈልጡ ዲኹም? ኣነ ግና ኣብ ማቴዎስ ሸውዓተ ግዜ ጎይታ የሱስ ክርስቶስ ብስልጣን ዘረብኡ ከምቶም ፈሪሳውያን ዘይኮነስ ስልጣን ከም ዘለዎ ብስልጣን ይዛረብ ነይሩ። ሸውዓተ ግዜ ኣብ ወንጌል ማቴዎስ ኣነ ግና ዝብል ቃል ንረክብ። መብዛሕትኡ ኣብ ምዕራፍ 5 ኣነ ግና እናበለ ነቲ ንሳቶም ዝዛረብዎን ዝሰብክዎን ዝነበረ በቲ ናይ መንፈስ ቅዱስ ሓሳብ፣ መንፈሳዊ ሓሳቡ እናተርጎመ ቃል ኣምላኽ ነቶም ደቀ መዛሙርቱ ከም ዝመሃረ ኣብ ወንጌል ማቴዎስ 5ይ ምዕራፍ ካብ ቁፅሪ 21 ኣነ ግና፣ ቁፅሪ 22 ኣነ ግና ኢሉ፣ ኣብ ቁፅሪ 5ይ ምዕራፍ ቁፅሪ 28 ኣነ ግና ኢሉ፣ ኣብ ቁፅሪ 32 ኣነ ግና ኢሉ፣ ኣብ ቁፅሪ 34 ኣነ ግና ኢሉ፣ ኣብ ቁፅሪ 39 ኣነ ግና ኢሉ፣ ኣብ ቁፅሪ 45 ኣነ ግና ኢሉ። ኣነ ግና ብስልጣን ይዛረብ ኣሎ። ኣብዚ ከዓ ኣነ ግና ይብል ኣሎ። እቲ ጎይታ ጎይቶት፣ እቲ ናይዚ ቃል እዚ በዓል ስልጣን። ኣነ ግና እቲ ንሰበይቱ ብዘይ ምኽንያት ዝሙት ዝፈትሓ ካልእ እውን ዘእቱ፣ ፈቲሑስ መታን ካልእ ከእቱ ፈቲሕዋ እዩ እሞ፣ ስለዚ ጠሚቱ ኣሎ ወይ ከዓ ካልእ ኣናድዩስ ኣእትዩ ኣሎ። ስለዚ ዘማዊ ዝበሃል ንሱ እዩ። እምበኣር ካልእ ዘእቱ ይዝሙ፣ እቲ ፍትሕቲ ዘእቱ እውን ይዝሙ። እቲ ሰብኣይ ምስ ፈትሓ፣ እታ ፍትሕቲ ድማ በይና ምስ ጸንሐት፣ ካልእ ሓደ ተመርዒ ድዩ ከይተመርዓወ ጸኒሑ ነዛ ፍትሕቲ እንተ ደኣ ተመርዒዩ፣ ንሱ እውን ዘማዊ፣ ንሳ እውን ዘማዊ። ስለዚ እንታይ ማለት እዩ? እንተ ደኣ ተፋቲሖም በኪ ክነብሩ ጥራይ እዩ መጽሓፍ ቅዱስ ዝእዝዝ። ነዚ ኣመልኪቱ እዩ ጳውሎስ ኣብ ቀዳማይ ቆሮንጦስ ምዕራፍ 7 ተዛሪቡ ዘሎ። ከንብቦ እየ። እንታይ ኢሉ? ይዝሙ፣ እቲ ፍትሕቲ ዘእቱ እውን ይዝሙ እብለኩም ኣለኹ። ሽዑ ቁፅሪ 10፣ እቶም ደቀ መዛሙርቱ ስርዓት ሰብኣይን ሰበይትን ከምዚ እንተኾይኑስ ምትእትታው ወይ መርዓ ምግባር ጽቡቕ ኣይኮነን ኢሎም። እሞ ብዝበልኩምዎ ድዩ ዝኸይድ? ኣይከውንን። ንሱ ግና በሎም፣ እዚ ነገር እዚ ምትእትታው ዘይፍቀደሉ ወይ ዘይገብር ነቶም እተዋህቦም ደለይዎ ኣይኮነን ዝብል ዘሎ፣ እተዋህቦም ውህበት እዩ ማለት እዩ። እንታይ እቲ ውህበት? እምበር ንኹሉ ክቕበሎ ኣይኮነሉን። ካብ ከርሲ ኣዲኦም ስሉባት ኮይኖም እተወልዱ ኣለዉ። ስለዚ ስምዒት ኣብ ተጻይ ጾታ ዘይብሎም ኣወዳት ኮይኖም ዝውለዱ ኣለዉ። ብወገን ሰበይቲ ከ ኣሎ ድዩ የለን ኣይፈልጥን። ኣብዚ ግን ካብ ከርሲ ኣዲኦም ስሉባት ኮይኖም እተወልዱ ኣለዉ። ንሳቶም እዮም ክምርዓዉ ድልየት ዘይብሎም። ሰባት ሰለብዎም ከኣ ኣለዉ። እዚ ምስላብ እቲ ናይ መፍረ ኣካላት ይቁረጽ ማለት እዩ። ስለዚ ምስላብ ኢልዎ ኣብቲ ካብ ልደቱ ከም ስሉብ ቆጺርዎ፣ ኣብዚ ድማ ሰባት ሰሊቦሞም ስሉብ ኢልዎ። ምእንቲ መንግስቲ ሰማያት ኢሎም ባዕሎም እተሰልቡ ድማ ይትረፈኒ፣ ንመንግስቲ ኣምላኽ ከገልግል ብመንፈስ ቅዱስ ተመሊኤ ንኣምላኸይ ብዘሎ እንትናይ፣ ብዘሎ ስጋይ፣ ነፍሰይ፣ መንፈሰይ፣ ኣእምሮይ፣ ግዜይ፣ ህይወተይ፣ ኩሉ ነገረይ ንኣምላኽ ንመንግስቱ ከገልግል እየ ኢሎም ዝገብሩ እውን ኣለዉ። ስለዚ ነዚኣቶም እዩ ከም ውህበት እቲ ጸጋ ኣለዎም። ስለዚ እቶም ተሰልቡ የብሎምን፣ ሰባት ሰለብዎም። እቶም ባዕሎም ንመንግስቲ ኣምላኽ ተሰልቡ ድማ በቲ ጸጋ እዮም ከምኡ ኮይኖም። እዚኦም ድማ ካብ ከርሲ ኣዲኦም ጀሚሮም ከምዚ እንተ ደኣ ተወሊዶም ድማ ዝገብርዎ የብሎምን። ነዚኦም ጥራይ ተፈቒዱ። ስለዚ ክትምርዖ ከለኻ ተጠንቂቕካ ሓሲብካ ተመርዖ። ንስኺ እውን እንተኾነ። ስለዚ ጎይታ እንተ ደኣ ክፋታሕ ኢልኩም ኣይጠዓመንን እቲ ናብራ፣ ኣይከኣልክዎን፣ ነዚ ሰብኣይ እዚ ኣይከኣልክዎን ትብል እንተኾንኪ፣ ነዛ ሰበይቲ እዚኣ ኣይከኣልክዋን ትብል እንተ ደኣ ኾንካ፣ ክትፍታሕ ከኣ እንተ ደኣ ወሲንካ፣ በኪ ክትነብር እንተዘይኮይኑ ኣይፍቀድን። ስለዚ መርዓ መጻወቲ ኣይኮነን፣ ወይ ድማ ኣጉዶ ኣጉዶ ኢልካ ከም ቆልዓ ትጻወተሉ ኣይኮነን። ኣዝዩ ክቡር እዩ ቅድሚ እግዚኣብሔር። ከምቲ ብኣምሆይ ዝረኣናዮ፣ ነታ ሰብኣይ ኪዳና ጸለመት፣ ኪዳን ኣምላኽ ጠሊማ ኢልዋ ኣብ መጽሓፍ ምሳሌ ምዕራፍ 2 ካብ 16 ክሳብ 17። ነቲ ሰብኣይ ድማ ኣይትጥለም ሰበይትኻ፣ ስለ ዝጸለምካ ኢኻ ጸሎትካ ኣብ ቅድሚ እግዚኣብሔር መጎስ ስኢኑ ዘሎ ኢልዎ ኣብ ትንቢት ሚልክያስ ምዕራፍ 2፣ ንሱ እውን ካብ ፍቕዲ 13 ክሳብ 16 ብኣምሆይ ርኢናዮ ነይርና። ስለዚ እዚ ኣብ ቆሮንጦስ ሻውዓይ ምዕራፍ ተዛሪብዎ ዘሎ ሃዋርያ ጳውሎስ ነቲ የሱስ ክርስቶስ ተዛረቦ ከጽንዕ እዩ ተዛሪብዎ ዘሎ። ኣብ ሻውዓይ ምዕራፍ ኢለኩም ካብ ቁፅሪ 10፣ እቶም እተመርዓው ግና ዝእዝዝ ዘሎ ጎይታ እዩ እምበር ኣነ ኣይኮንኩን። ካብ ጎይታ ቃል ተበጊሱ ይዛረብ ዘሎ። እንታይ ይብል? እታ ሰበይቲ ካብ ሰብኣያ ኣይትፈታሕ፣ እንተ ተፈትሐት ከዓ በኪ ትንበር ወይስ ምስ ሰብኣያ ትተዓረቕ። ብዘበልካ ኣቢልካ ክትተዓረቕ፣ ንስኻ እውን ከም ወላዲ ጓልካ እንተ ደኣ ተፈቲሓ እሞ ከተተዓረቕ ዘይትፍትን እንተኾይንካ፣ ንስኻ እውን በደለኛ ኢኻ። ብወገን ሰብኣይ ወድኻ ተፋቲሑ እንተ ደኣ ንምትዕራቕ ዘይትደፍእ ኮይንካ፣ ንስኻ እውን በደለኛ ኢኻ። ብዘይካቶም እተፋትሑ እግዚኣብሔር ጠንቂ ኣብ ቤተሰብ ከም ዝርኢ ክንፈልጥ ይግባኣና እዩ። እምበኣር ነቶም እተመርዓው ግና ዝእዝዝ ዘሎ ጎይታ እዩ እምበር ኣነ ኣይኮንኩን። እታ ሰበይቲ ካብ ሰብኣያ ኣይትፈታሕ፣ እንተ ተፈትሐት ከ በኪ ትንበር ወይስ ምስ ሰብኣያ ትተዓረቕ? ሰብኣይ እውን ሰበይቱ ኣይፍታሕ ኢለ እእዝዝ ኣለኹ። ነቲ ትእዛዝ ናይ ጎይታስ ኣስሚሩሉ እምበር ሃዋርያ እየ ኢሉ ከም ድላዩ ክገብር ኣይክእልን። ሎሚ ኣገልገልቲ ተባሂሎም ነቲ ሰብ ኣብ ፍታው እናኣተው ድልየቱ ዘፈጽሙ ኣይተሳእኑን እዮም። ስለዚ ተጠየቕቲ እዮም በዚ ቃል እዚ። እምበኣር ኪዳን ክሳዕ ሞት ክጸንዕ ከም ዝግብኦ፣ ብዘይካ ሞት ክፈልዮ ዝኽእል ዋላ ሓደ ከም ዘየለ ኣብ ሮሜ እውን 7ይ ምዕራፍ፣ ብኻልእ እኳ ንኻልእ ሓሳብ ካብ ኣዳም ናብ ክርስቶስ ከም ተሳገርና እሞ ምስቲ ዘየፍርየና ስጋ ሕጊ ምስኡ ክንቅጽል ከም ዘይንኽእል፣ ምፍራይ እውን ከም ዘይከኣልና ሓቢሩ፣ ናብ ክርስቶስ መጺና ብመንፈስ ምስኡ ውህደት ጌርና ከም እንፈሪ እኳ ከመልክት እንተተዛረቦ፣ ብዛዕባ ኪዳን ኣመልኪቱ ግን ከምዚ ኢሉ፣ ቁጽሪ 1፣ 7ይ ምዕራፍ ሮሜ፣ ወይስ ኣሕዋተየ ነቶም ሕጊ ዝፈልጡ እየ ዝዛረብ ዘለኹ እሞ፣ ሰብ ብህይወቱ ክሳዕ ዘሎ ሙሉእ ዕድሚኡ ሕጊ ከም ዝመልኮ ዶ ኣይትፈልጡን ኢኹም? ሰበይቲ ሰብኣያ ብህይወቱ ክሳዕ ዘሎ ብሕጊ ኣብኡ እስርቲ እያ። ሰብኣያ እንተሞተ ግና ካብቲ ሕጊ ሰብኣያ ፍትሕቲ እያ። እምበኣርሲ ሰብኣያ ብህይወቱ ከሎስ ንኻልእ ሰብኣይ እንተኾነት ዘማዊት እያ ትበሃል። ሰብኣያ እንተሞተ ግና ካብቲ ሕጊ ሓራ ወፂኣ እያ። ንኻልእ ሰብኣይ እንተኾነት ከዓ ኣይዘማዊትን እያ። እምበኣር ኣሕዋተይ፣ ሎሚ ኪዳናት ፈኺሱ ዝርከብ ስለምንታይ እዩ? ናይ ኣምላኽ ምዃኑ ስለ ተዘንግዐ እዩ። እምበኣር ኪዳን ብኣምላኽ ደረጃ ዝተሰርዐ ካብ ኮነ፣ ስለምንታይ ናይ ሎሚ ሓዳራት ዝነቓነቕ ዘሎ? ኣብ 2ይ ጢሞቴዎስ ምዕራፍ 3፣ በቲ ዳሕራይ ዘመን ሰባት ፈተውቲ ርእሶም ክኾኑ እዮም እሞ፣ ፈተውቲ ገንዘብ፣ ፈተውቲ ተድላ ኢሉ። ስለዚ ፈተውቲ ርእስና ስለ ንኸውን፣ ገንዘብ ወይ ንብረት ወይ ጥሪት ስለ ንፈቱ፣ ምቾት ናይ ገዛእ ርእስና ንርእሰይ ይጥዓመኒ ኸዓ ስለ ንብል፣ ሓደ እቲ ቀዳማይ ምልክት ንሱ እዩ። እምበኣር ናይ ሎሚ ሓዳራት ብዝኾነ ዝነቓነቕ ዘሎ ኣብ ከውሒ ስለ ዘይተሰረተ፣ ነቲ ቃል ኣምላኽ ስለ ዘይንገብሮ እዩ። ኣብ ማቴዎስ ምዕራፍ 7 ካብ ፍቕዲ 24 ክሳዕ 27 ወይ ክሳዕ መወዳእታ 29 እውን ኣንብብዎ። እንታይ ድዩ ዝብል? ቤትና ኣብ ከውሒ፣ ኣብቲ ንቃል ኣምላኽ እንእዘዘሉ፣ ሕራይ እንብለሉ፣ ፍቓዱ እንገብረሉ፣ ርእስና እንህበሉ እንተ ደኣ ዘይተሰሪቱ፣ ቤትና ዝኾነ ማዕበል ንፋስ መጺኡ ከም ዝነቕንቆ ተዛሪቡ ኣሎ። ስለዚ ናይ ብዙሓት ሓዳራት ኣብ ንብረት፣ ኣብ መልክዕ፣ ኣብ ሃብቲ፣ ኣብ ፍልጠት፣ ኣብ ትምህርቲ፣ ኣብ ምድራዊ ነገር፣ ኣብ መልክዕ እተሰረተ ስለ ዝኾነ፣ ነዚ ዝንቕንቆ ምስ ተረኽበ፣ እቲ ናይ ሓዳር መሰረት ድማ ይነቓነቕ። እምበኣር ንሓደ ዳ ተፈላለየት ቤት ድማ ክትጸንዕ ኣይትኽእልን እያ። ኣብ ቆልዑ ይኹን ኣብታ ሰበይቲ ኣብቲ ሰብኣይ ጉድኣት ይገጥም ማለት እዩ። ስለምንታይ? ብዘይካቲ ናይ መንነት ባህሪ ዘጋጭወና፣ እሞ ኸዓ በብእዋኑ እናተፋለጥና ከነዕርዮ ዝግባእ፣ ከም ምስ ድኽምቲ ፍጥረት ከም ዘለና ጌርና ክንጸውር ከም ተገባኣና ኣብ 1ይ ጴጥሮስ 3ይ ምዕራፍ ተዛሪቡ ኣሎ። ካብኡ ወጻኢ ንዘሎ ግን እቲ ንኽፈርስ ዝገብሮ እንታይ እዩ? ፍርሃት ኣምላኽ ስለ ዘየለ እዩ። እታ ሰበይቲ ኪዳና ጠለመት ኣብ መጽሓፍ ምሳሌ፣ ኪዳና ጸለመት፣ ጥበብ ኣምላኽ ካብ ቃሉ ስለ ዘንግዐት፣ እታ ቀዳመይቲ ጥበብ ፍርሃት እግዚኣብሔር ስለ ዝኾነ። እምበኣር ኣብ ማዕበላት ዘፍርሶ ተሰረተ ሓዳራት ኣብ ረብሓ፣ ኣብ ወረቐት፣ ኣብ ገንዘብ፣ ኣብ ንብረት፣ ኣብ መልክዕ ስለ ዝኾነ ይፈርስ ኣሎ። እምበኣር መሰረትና ኣብ ቃሉን ኣብ እግዚኣብሔር ይንኹን። እግዚኣብሔር እሙን እዩ፣ ንሕና ድማ እሙናት ንኹን። እግዚኣብሔር ይባርኩም። ኣሜን። እምበኣር ናብ ሕሙማት ገጸይ ክሓልፍ እየ። እንጸሊ። ቅዱስ ሰማያዊ እግዚኣብሔር ኣቦ፣ በዛ ሰዓት እዚኣ እግዚኣብሔር ኣምላኸይ፣ በዚ ተምሃርናዮ ልቦም ተረቲዑ ዝንስሑ ክንስሑ እሞ፣ እቲ ቀዳማይ መቕናዕ መንፈሳዊ መቕናዕ እሞ፣ ኣብ ህይወቶም ጥዕና ክኸውን፣ መንፈሳዊ ጥዕናኦም ክምለስ፣ እግዚኣብሔር ኣምላኽ ነቕነቕ ዝበለ ሓዳሮም ድማ ጸኒዑ፣ እግዚኣብሔር ኣምላኽ ብኣኻ ክስረት፣ ብኣኻ ድማ ክጸንዕሲ፣ ልቦም ናባኻ ከቕንዑ ክድግፎም እጽሊ ኣለኹ። ቀጺለ ድማ ነቶም ብሕማም ሕጂ ተዳልዮም ዘለዉ፣ ካብ መንበስብስቶም ክሳዕ ከብዲ እግሮም ዝሕሞም ዘበለ፣ በየሱም ዝረግፍ ክረግፍ፣ በየሱም ዝፈርስ ክፈርስ፣ በየሱም ዝብንቆስ ክብንቆስ፣ መርገም ዘበለ ክስበር፣ ኣብ ስጋ፣ ኣብ ነፍሲ፣ ኣብ መንፈስ ዘሎ ማእሰርትታት በየሱም ክብንጠስ ጽሊ ኣለኹ። ተፈወሱ፣ ተፈወሲ። ኢድ ኣምላኽ ኣብ ልዕሊኻ ትምጻእ። ክብሪ እግዚኣብሔር ካብ ውርደት ዘናግፍ ኣብ ልዕሊኻ፣ ኣብ ልዕሊኺ ይምጻእ ብስም የሱስ ክርስቶስ። ኣሜን።